ሰላም ሰላም፣ ኩሉ ኩርናዕ ዓለም ዘለኹም ኣሕዋት፣ ኣብ ዘዘለኹም ሰላም ክትህልዉ በዓል ሙሉእ ተስፋ እየ። ስመይ ማእከለ ኣብርሃም ይበሃል፣ ካብ ቫንኮቨር ካናዳ እየ። እምበኣርከ ሎማዓንቲ ሓደ ንኹላና ይጠቕመና እዩ፣ ከዕብየና ይኽእል እዩ ኢለ ዝሓሰብክዎ፣ ዝኣምነሉ ሓሳብ እየ ምሳኹም ሸር ክገብር መፂአ ዘለኹ። ብሓፈሻ እውን እዚኣ ዩቱብ ቻነል ቀዳመይቲ ቪድዮ ናታ እያ እዚኣ ዝኸፍተላ ዘለኹ፣ ኩላና ክንመሃረላ ክንዓብየላን እዩ ማለት እዩ። ዕላማ ከዓ ብዛዕባ ኢንቨስትመንት ማለት እዩ። ከመይ ጌርካ ሴቭ ትገብር፣ ድሕሪኡ ከመይ ጌርካ ሴቭ ጌርካ ኢንቨስት ትገብር፣ እንታይ እዩ ስቶክ ማርኬት፣ እንታይ እዩ ቦንድ፣ እንታይ እዩ ኢንዴክስ ፋንድ፣ ካልእን ካልእን ዝብሉ ብዙሓት ሓረጋት ናይ ስቶክ ማርኬት ኣብዚ ቻነል በብሓደ ብዓቕሚ ማለት እዩ። ገለ ካብ ዝተምሃርክዎ፣ ዘንበብክዎ፣ ኣብኡ እውን ኣዋፊረ ብምህላወይ ገለ ካብ ተመኩሮይ ምሳኹም ሸር ክገብር እየ ማለት እዩ። ከምዚ ዓይነት ተገዳስነት ዘለኩም ሰባት፣ ብፍላይ ኣብ ናይ ስቶክ ማርኬት፣ ኣብዚ ቻነል ክትሓብሩኒ ብትሕትና ይላቦ ማለት እዩ። እምበኣርከ ሎማዓንቲ ብዛዕባ ኢንቨስት ኢና ክንምሃር፣ ከመይ ጌርካ ስቶክ ማርኬት ኢንቨስት ትገብር፣ ኣብ ስቶክ ማርኬት ማለት እዩ። ሶ ቅድሚ ናብ ትምህርትና ምኻድና፣ ሓንቲ ጥቕሲ ኣላ ደስ ትብለኒ ናይ ኣልበርት ኣንስታይ ማለት እዩ። ንሳ እንታይ እያ? እንታይ ይብለና ኣልበርት ኣንስታይ? ሓደ ነገር ደገምካ ደጋጊምካ እናገበርካ ዝተፈለየ ውፅኢት እንድሕር ትፅበ ኣለኻሲ ፅላለ እዩ ኢልዎ ማለት እዩ። ሶ ኩላና ንሰርሕ ንህሉ ኢና፣ ንደክም ንህሉ ኢና። ግን ድሕሪ 10 ዓመት፣ 15 ዓመት ከምዚ ዘለና እንድሕር ቀፂልና፣ ዝኾነ ውፅኢት የለን ማለት እዩ። ስለዚ ነቲ ንኸዶ ዘለና ወይን ካሊእ ክንውስኸሉ ኣለና፣ ወይን ከዓ ካሊእ መገዲ ክንቅየር ክንክእል ኣለና ማለት እዩ። ኣብ መፃኢ ዕዉታት ናይ ቁጠባዊ ሓርነት ክህልወና እንድሕር ኮይኑ ማለት እዩ፣ ፋይናንሻል ፍሪደም ክህልወና እንድሕር ኮይኑ ብዛዕባ ፋይናንስ ካብ ሕጂ ክንሓስብ ክንክእል ኣለና ማለት እዩ። ካብ ሕጂ መገድታት ክንቀይር ወይን መገድታት ከነብዝሕ ክንክእል ኣለና ማለት እዩ። እንተዘይኮይኑ the same ኣብ ሓንቲ መገዲ ኢና ክንነብር ማለት እዩ። ሶ ፅሬት ዲኻ ሰሪሕኻ፣ ኮንስትራክሽን ዲኻ ሰሪሕኻ፣ ወይን ኮክ ኣብ ሬስቶራንት ዲኻ ሰሪሕኻ፣ ወይን ብዘየገድስ ኣብ ዝኾነ ሰሪሕኻ ቀዳመይቲ ፔቸክ 1000 ዶላር ወሲድካ ኣለኻ ንበል። እዚኣ 1000 ዶላር ኣብ መዓላ ንኽተውዕላ ሰለስተ ምርጫታት እየን ዘለዋኻ፣ ኦፕሽን ማለት እዩ። እሰን ከ እንታይ እየን? እታ ቀዳመይቲ ስፐንድ ምግባር ማለት እዩ። እንተ ኣብ ገዛ ክራይ ድዩ፣ ኣብ ኣስቤዛ ድዩ፣ ወይ ምስ ኣዕሩኻትካ ትዘናግዓላ ድዩ፣ ወይ ንዓዲ ክትሰዳ ድዩ፣ ኣብ ዝኾነ ብዘየገድስ ስፐንድ ምግባር ማለት እዩ። እታ ካልኣይቲ ኸዓ ሴቭ ምግባር ማለት እዩ። ሴቭ ምግባር ናይ ብሓቂ ጽቡቕ እዩ። ምኽንያቱ ክንደይ ጌርካ ኣይኮነን፣ ክንደይ ዓቂብካ እዩ መወዳእትኡ ማለት እዩ። ሶ እንተ ትሕቲ ዓራትካ ዲኻ ከተቕምጣ፣ እንተ ኣብ ባንኪ ዲኻ ሴቪንግ ኣካውንት ከፊትካ ክትገድፋ፣ ማለተይ ን10 ዓመት ድዩ ን15 ዓመት ወይ ንሪታየር ምስ ኮንካ ንኽትጥቀመላ ኢኻ ተቕምጦ ማለት እዩ። ሴቭሲ ንጽባሕ ንግሆ ንኽጠቕመካ ኢልካ ኢኻ ሴቭ ትገብር ማለት እዩ። እዚኣ ናይ ብሓቂ ጽብቕቲ እያ። እንተኾነ ግን ኢንፍሌሽን ዝበሃል ኣሎ። ኢንፍሌሽን ከጋጥማ እዩ ማለት እዩ። ምኽንያቱ ኣብ ባንኪ ኮፍ እንድሕር ኢሉ ሓንቲ ይወልድን እዩ፣ ኣብ ገዛ ኮፍ እንድሕር ኢሉ ሓንቲ ይወልድን እዩ። ምናልባት ነዚኦም ኢንፍሌሽን ሰሚዕኩሞ ዶ ይፍለጠኩም? ኢንፍሌሽን ማለት እዚ ኩሉ ሃለኽቲ ነገራት ዘለዉ ዓመታዊ እንዳኸበሩ እዮም ዝኸዱ። ሶ ገንዘብካ እንድሕር ደይኸብር ኣሎ ከዓ፣ ደይዓቢ ኣሎ ኮይኑ፣ ንሶም ይዓብዩ ኣለዉ፣ ይኸብሩ ኣለዉ። ገንዘብካ ግን ኣብ ቦትኡ ኣሎ። ስለዚ ኢንፍሌሽን ይበሃል እዚ ማለት እዩ። ንኣብነት ኣብዚ በዓል ቀዳማይ ዓለም እኳ ኣብዚ ዩናይትድ ስቴትስ፣ ኣብ ካናዳ፣ ኣሜሪካ ከባቢ 2% እዩ ዓመታዊ ዝውስኽ እዮም ዝብሉ ማለት እዩ። ኣቨሬጅ ማለት እዩ። ኣስቤዛታት ይኹን ካልእን ካልእን ነገራት ብምልኦም ማለት እዩ። ሶ ንኣብነት ወይን ከዓ ኣብዚኣ ስእሊ ንርአ። እዚኣ ስእሊ ኣብ 1998 ሓደ ካርት ሙሉእ ኣስቤዛ ብ20 ዶላር ትገዝእ ነርካ ማለት እዩ። ድሕሪ 7 ዓመት ወይ 8 ዓመት 2005 ንርኣዮ ክንደይ ትገዝእ ኣለኻ? ፍርቂ ኢኻ ትገዝእ። The same money, the same 20 ዶላር ግን ፍርቂ ዓጀላ ወይ ካርት ኢኻ ትገዝእ ዘለኻ ማለት እዩ። 2013 the same ድሕሪ 7 ዓመት 8 ዓመት ካ ርእይዋ። እታ 20 ዶላር ክንደይ ተገልግል ኣላ ማለት እዩ። ሶ ከባቢ ክልተ ፌስታል ኣስቤዛ ጥራሕ ተምጽእ ኣላ ማለት እዩ። እዚ እንታይ እዩ? ገንዘብ እቲ ፓወር ናቱ ሉዝ ይገብር ኣሎ ማለት እዩ። ቫልዩ ናቱ ይዕቅብ የለን ማለት እዩ። ስለዚ ብዝተኻእለና ኣብ ዝሃለና ሃሊና ገንዘብና ክብሩ ክዕቅብ ክኽእል ኣለዎ ማለት እዩ። ክብሩ ክዕቅብ እንድሕር ኮይኑ ኸ እንታይ ክንገብር ኣለና? ኣበይ ከነምጦ ኣለና? ንዝብል ከዓ ኣብቲኣ ሳልሰይቲ ምርጫ ኣንቢጠና ኣለኹ ማለት እዩ። እንታይ ንሳ? ኢንቨስት ምግባር ኣብ ስቶክ ማርኬት ማለት እዩ። ኣብ ስቶክ ማርኬት ኢንቨስት ምግባር ብዙሕ ብዙሕ ጥቕሚ እንደለዎ፣ ንክትገብር እውን ብዙሕ እዩ ዝሕግዘካ ማለት እዩ። ስቶክ ማርኬት ከም ካሊእ ቢዝነሳት ኣይኮነን። እቲ ዝቐለለን እቲ ዝወሓደ ትምህርቲ ዘድልዮን እቲ ዝወሓደ ገንዘብ ዘድልዮን ንመጀመሪ ስቶክ ማርኬት እዩ። ምኽንያቱ ንበል ሪሊ ቢዝነስ ክትከፍት ከም ሬስቶራንት ንበል ንኣብነት ሓንቲ ሬስቶራንት ንክትከፍታ ብዙሕ ጻዕሪ ከድልየካ እዩ፣ ትምህርቲ ከድልየካ እዩ፣ ኣፍልጦ ናይቲ ከባቢ ከድልየካ እዩ። ብሓጺሩ ብዙሕ ጸዓት ከተውጽእ ኣለኻ። ስቲል ምስ ኣውጽኻዮ እውን ራን ክትገብራ ብዙሕ ነገር ከድልየካ እዩ። ስለዚ ብዙሕ ሃልኪ ከድልየካ እዩ። ኩላና ዓቕሚ የብልናን ሬስቶራንት ክንከፍት። ኣብዚ ዘለናዮ ቦታ ምናልባት ውሑዳት ሰባት፣ ዕዉታት ሰባት እዮም ክኸፍቱ ዝኽእሉ። ንኩላና ግን ክሕግዘና ዝኽእል ሓደ ዘመናዊ ጽቡቕ መሳርሒ ኣሎ። እሱ እንታይ እዩ? ኢንቨስት ምግባር ኣብ ስቶክ ማርኬት ማለት እዩ። ኣብ ስቶክ ማርኬት ኢንቨስት ክትገብር ብዓቕምኻ ክትገብር፣ ከም ናይ ከቢድ ኣይኮነን። እንተደሊኻ ዋላ ብ1000 ዶላር ዋላ ብ100 ዶላር ክትጅምር ትኽእል ኢኻ ማለት እዩ። ደሴም ከኣ ከምቲኣ ናይ 100 ዶላር ዘዋፈርካያ ናታ ትኸስብ ማለት እዩ። እቶም 1000 ዘዋፈሩ ናይ 1000 ይኸስቡ፣ ናይ ሚልዮን ዘዋፈሩ ከኣ ናይ ሚልዮን ይኸስቡ ማለት እዩ። ስለዚ እዚ ዓይነት ዕድላት ስለ ዘለ፣ ኣነ ከኣ ኣብኡ ኢንቨስት ገይረ፣ ኣይ ዊሽ ቅድሚ 10 ዓመት ዘይፈልጦ ነይረ እየ ድብል ነዚ ጉዳይ እዚ። ምኽንያቱ ሕጂ ካሊእ ምኾንኩ ነይረ ኢለ ዝኣምን ማለት እዩ። ኢንቨስት ምግባር ማለት ልክዕ ከምዚ ሓንቲ ዘርኢ ሒዝካ ኣብ ጀርዲን ትዘርኣ እሞ፣ ድሕሪ 3 ወርሒ መጺኻ እንድሕር ፍሒርካያ ሓንቲ ትረኽበላን ኢኻ። ድሕሪ ዓመት 2 ዓመት ግን እቲኣ ዝዘርኣኻያ ገረብ ትኸውን ማለት እዩ። በቑላስ ገረብ ትኸውን። ድሕሪኡ መይሳ 2 ዓመት 3 ዓመት ምስ ጸበየትካ እቲኣ ገረብ ዘርኢ ተውርደልካ ማለት እዩ። ዘርኢ ምስ ኣውረደት እቲ ዘርኢ መሊሱ ይበቁል ማለት እዩ። በቑሉ ድሕሪ 2 3 ዓመት ከዓ መሊሱ ንሱ እንታይ ይኸውን? ገረብ ይኸውን ማለት እዩ። እቲ ሓንቲ ዘርኣኻያ ክልተ ሰለስተ ገረብ ትኸውን። ድሕሪ 3 ዓመት 4 ዓመት ከዓ መሊሱ እተን ሰለስተ ኣርባዕተን ብሓንሳብ ይረግፋ ማለት እዩ። ምስ ረገፋ ኩለን ድሕሪ 10 ዓመት ድዩ 12 ዓመት 13 ዓመት እንታይ ይኸውን? እቲ ሓንቲ ዘርኣኻያ ንስኻ ብዙሓት ከይነን ጫካ ይኸውን በቃ። እቲ ሓንቲ ዘርኣኻያ ገረብ ጫካ ትኾነልካ ማለት እዩ። እዚ ዓይነት ስነ ሓሳብ እንድሕር ኣለካ ኣብ ስቶክ ማርኬት 100% ንስኻ ዕዉት ኢኻ። 100%, there is no risk at all። ዝኾነ ሪስክ ዝበሃል የብልካን። ምኽንያቱ ኣብ ነዊሕ እዩ ዝሰርሕ። ልክዕ እዚ ዓይነት መንታሊቲ እንድሕር ሒዝካ ንስኻ ዕዉት ኢኻ ማለት እዩ። ኣብ ስቶክ ማርኬት ልክዕ ገንዘብካ ምስ ኣዋፈርካ እቲ ገንዘብ ይወልድ፣ 10%፣ 15% እዩ፣ ዋትኤቨር ይወልድ ማለት ምስ ወለደ ንስኻ ኣይተውፅኦን ኢኻ። እንታይ ትገብሮ? ሪኢንቨስት ትገብሮ። ካልኣይ ግዜ ኢንቨስት ከም ትገብር ትገብሮ ማለት እዩ። እቲ ኢንቨስት ምስ ገበርካዮ ሰለስቲኡ፣ እታ ቀዳመይቲ ዘዋፈርካያን እታ ካልኣይቲ ዝወለደትን ብሓንሳብ ይወልድ። ኣብ ሳልሰይቲ ዓመት፣ ኣብ ራብዓይቲ ዓመት ከምኡ። ድሕሪ 5 6 ዓመት ካብቲ ንስኻ ዘዋፈርካዮ እቲ ዝወለዶ እዩ ዝበዝሕ ማለት እዩ። ከምዚ ዓይነት ስነ ሓሳብ እንድሕር ኣለካ ኣብ ስቶክ ማርኬት ቀዳማይ ንስኻ ዕዉት ኢኻ ማለት እዩ። እዚ ዓይነት ስነ ሓሳብ እዩ ክህልወኩም ኣነ ከዓ ዝደሊ ማለት እዩ። ካልእ ስቶክ ማርኬት ሾርት ተርም ክትሓስብ የብልካን። ሾርት ተርም ልክዕ ጋምብሊንግ እዩ። እንታይ ደኣ ሎንግ ተርም ነዊሕ ክትሓስብ ኣለካ። ስትራተጂ ውፂኻ ከምቲ ዓንተወይ ዝበልናዮ ዓብያ ማለት እዩ። ከመይ ገይሩ ነቲ ዊንተርን ሳመርን ከመይ ገይሩ ይጥቀመሉ ይፈልጥ እዩ ትገረም ማለት እዩ። ገንዘብና ከዓ ልክዕ ከማይ ኣብ ስቶክ ማርኬት ንሕና ዋፊርናያ ልክዕ ከምቲ ገረብ ፈለማ ጥራይ እንታይ በቲ the right መገዲ፣ the right way፣ ኣብ the right ኣካውንት ወይ ከዓ ኣብ the right place ንሕና ኣሚጥካዮ ልክዕ ከምቲ ገረብ እዩ ዝዓቢ ገንዘብ። ገለገለ ባንክታት ወይ ኢንሹራንስ ካምፓኒታት ንሕሪኹመን ኣርማ ናተን ወይ ሎጎ ናተን ኣሎ፣ ስእሊ እዩ፣ ስእሊ ናይ ገረብ ኣሎ ንሕሪኹም። እዚ እንታይ ንምባል እዩ? ገንዘብ ልክዕ ከም ገረብ ክዓቢ ከም ዝኽእል ንምእማን ንሰብ ማለት እዩ። ብሓቂ ገንዘብ ልክዕ ከም ገረብ ክዓቢ ይኽእል እዩ። እንታይ ትበሃል ናይ ትግርኛ ምስላ ኣላ፣ ገንዘብን ሓጢኣትን ተዋህላላይ ትበሃል ኣላ ማለት እዩ። ስለዚ እታ ሳልሰይቲ ምርጫ ኢንቨስት ምግባር ኣብ ስቶክ ማርኬት እዩ። ስቶክ ማርኬት ብዙሕ ጥቕምታት እዩ ዘለዎ ከምዚ ክንሪኦ ዝፀናሕና ማለት እዩ። እንታይ እዩ ኣብ ስቶክ ማርኬት ምስ መፃእካ ብዙሕ ነገራት ትሰምዕ ኢኻ። ሸር፣ ኢኩዊቲ፣ ስቶክ፣ ብዙሕ ነገራት ኣሎ። እዚ እንታይ እዩ? ኩሉ ንሓንቲ ብርኪ ንምንጋር ማለት እዩ። ሓንቲ ብርኪ ንኣብነት ሓንቲ ሸር ኣላትኒ ኣብ ማክዶናልድ እንድሕር ኢልካ ሓደ ሰብ ሓንቲ ብርኪ ወኒኑ ኣሎ ኣብ ማክዶናልድ ማለት እዩ። ናይቲኣ ዝወነነላ ከዓ ክንደኣ ናይቲኣ ዝኸፈላ ገንዘብ ክንደኣ ዋንነት ኣለዎ ኣብ ማክዶናልድ ማለት እዩ። ኣብ ስቶክ ማርኬት ብክልተ ነገር ኢኻ ትረብሕ። ሶ እቲ ሓደ ዲቪደንድስ ማለት እዩ። ኣብ ሰሰለስተ ወርሒ መብዛሕትኦም ካምፓኒታት ኣብ ሰሰለስተ ወርሒ ንድቡ ኣብ ሰሰለስተ ወርሒ ደድኸሰብዎ ገንዘብ ገለ ፐርሰንት ነቶም ኢንቨስተር ወይ ነቶም ዘዋፍሩ ዘለዉ ሰባት ገለ ፐርሰንት ንመተባብዒ ይህብዎም ማለት እዩ። እዚ ዲቪደንድስ ተባሂሉ ይፅዋዕ ማለት እዩ። እቲ ካልኣይ ከዓ እንታይ እዩ? ካፒታል ጌን። ሶ ከም ዝበልናዮ ብሕሱር ገዚእኻ ብኽቡር ምሻጥ እዩ እቲ ዕላማ ናይ ስቶክ ማርኬት ማለት እዩ። ስቶክ ማርኬት ከዓ ልክዕ ከምኡ ማለት እዩ። ኣሰት ኢኻ ትገዝእ። ኣሰት ናይ ሓንቲ ካምፓኒ ወይ ብርኪ ናይ ሓንቲ ካምፓኒ ማለት እዩ። ኣሰት ከመይ ክምሰል ይኽእል? ንኣብነት ሓንቲ ገዛ እንድሕር ገዚእኻ ኣለኻ፣ ገዛ ኣብ ዘለኻዮ ዓዲ ብ100,000 ድዩ ወይ 200,000 ገዚእኻ ንበል። ድሕሪ ግዜ እዚኣ ብ100,000 ዝገዛእኻያ ገዛ 5 ዓመት ድዩ 10 ዓመት 150,000፣ 200,000 ትኸውን ማለት እዩ። ሽዑ ትሸጣ መኽሰብ ይህልወካ ማለት እዩ። እንተዘይሸጥካያ ወይ እንድሕር ጎዲላ 50,000 ወሪዳ ኣላ፣ እንተሸጥካያ ኢኻ ጥራይ ትኸስር ማለት እዩ። ስቶክ ማርኬት ከዓ the same ከምኡ ማለት እዩ። ኣሰድ እያ እዚኣ ሓንቲ። እታ ገዛ ዝገዛእካ ሓንቲ ኣሰድ ገዚእካ ኣለኻ ማለት እዩ። ሓንቲ ብርኪ ክትገዝእ ከለኻ ሓንቲ ኣሰድ ገዚእካ ኣለኻ ማለት እዩ። ብዙሓት ኣለዉ ማለት እዩ። ብዙሕ ዓይነት ኣብ ስቶክ ማርኬት ብዙሕ ዓይነት ዕድላት እዩ ዘሎ። ኢንዴክስ ፋንድ ወይ ሚቹዋል ፋንድ ተባሂሎም ዝፅውዑ ኣለዉ። እዚኦም ጥማራት ናይ ብዙሓት ካምፓኒ። ንኣብነት ኣብ ኣሜሪካ S&P 500 ዝበሃል ኣሎ። ኣብ ካናዳ XIC ዝበሃል፣ 250 ካምፓኒ ኣለዉ። እዚኦም ጥማራት ናይ ኩሎም። 1000 ዶላር ከተዋፍራ ከለኻ ኣብ ኩሎም እያ ትኸይድ ማለት እዩ። ካልእ ኢንዲቪጁዋል ስቶክ ኣለዉ፣ ከም በዓል ማክዶናልድ፣ ኣፕል፣ ማይክሮሶፍት፣ ብዙሓት ማለት ኣማዞን፣ ብዙሕ ብዙሓት ኣለዉ ማለት እዩ። ሳልሳይ፣ ሪት ተባሂሎም ዝፅውዑ ማለት እዩ። እዚኦም እንታይ እዮም? ሪል ስቴት፣ እዚኦም ገዛ ናይ ኮመርሻል፣ እዚ ኣብ ዘዘለናዮ ከተማ ኣብ ዳውንታውን ዘሎ ዓበይቲ ኦፊሳት እንድሕር ርኢኹሞ፣ ንሶም ናይ ውልቀ ሰባት ኣይኮኑን። እንታይ ደኣ ካምፓኒታት እዮም ገዚኦም ንሰባት ደካርይዎ ማለት እዩ። ሶ ኣብዚ ዘካርይሉ ግዜ ንኣብነት ሪት፣ መብዛሕትኦም ሪት ኣብ ወርሓዊ እዮም ድህቡኻ እቲ ዲቪደንስ ዝበልናዮ ማለት እዩ። ምኽንያቱ ኣካርዮም ስለ ዝኸስቡ፣ ምስ ኣካረዩ ምስ ከሰቡ 20 ፐርሰንት 30 ፐርሰንት ነቲኦም ሸር ገዚኦም ዘለዉ ካብኦም ይህብዎም ማለት እዩ። ሶ ኣብ ወርሒ ወርሒ ሲ ኣለካ ገንዘብ ማለት እዩ። ኤጌን ምስኦም ካ ይዓቢ ኣሎ እቲ ናትካ ኣሰድ። ኢንቨስትመንት ልክዕ ከም ዝበልናዮ ዓንተወይ ግዜ ክትህቦ ኣለካ። ኣብ ዓመት ወይ 2 ዓመት ዝሰርሕ ነገር ኣይኮነን። ነዚ ንምርዳእ እንታይ ይብለና እቲ ዝዓበየ ግኑን ሽም ዘለዎ ኣብ ስቶክ ማርኬት? ንኣብነት ኣብ ኩዕሶ እንድሕር ኢልካ፣ ክርስቲያኖ ሮናልዶ ወይ ሜሲ ይብሉኻ ኣብዚ ናይ ግዜና ማለት እዩ። ኣብዚ ናይ ግዜና ኣብ ስቶክ ማርኬት እንድሕር መጺኻ ኸዓ ዋረን ባፈን ይደሊ። ዋረን ባፈን ዘይፈልጥ ሰብ ኣብ ስቶክ ማርኬት ዳርጋ የለን። ምኽንያቱ ኩዕሶ ዝፈልጥ ሰብ ክርስቲያኖ ሮናልዶ ወይ ሜሲ ዘይፈልጥ ሰብ ስለ ዘየለ፣ ኣብኡ ኸዓ ልክዕ the same ከምኡ እዩ። እሱ እንታይ ኢሉ ይመኽረና? ኣብ ስቶክ ማርኬት 10 ዓመት እውን ልዕሊኡ እንድሕር ክትጸንሕ ዘይትኽእል ኬንካ፣ ስቶክ ማርኬት ንዓኻ ኣይኮነን ይብለካ። ምኽንያቱ ስቶክ ማርኬት ብሓንቲ መዓልቲ ዝሰርሕ ነገር ኣይኮነን። ብሓንቲ መዓልቲ ትሰርሕ ሓንቲ ነገር እያ ዘላ፣ ንሳ ኸዓ ሎተሪ ጥራይ እያ። ሎተሪ ካብ ትዕወት ከኣ 0.00 ገለ ምንታት እዩ ዘለካ ዕድል ማለት፣ ዕድል ዝበሃል የለን ማለት እዩ። ስቶክ ማርኬት ልክዕ ስትራተጂ ውፂኻ ንክንድዚ ዓመት ክጸንሕ እየ ኢልካ፣ ቀስ ኢልካ ዝሰርሕ ነገር እዩ ማለት እዩ። ኩሉ ግዜ ሎንግ ተርም ክትከይድ ኣለካ። ኣብ ሾርት ተርም እንድሕር መጺኻ፣ ልክዕ ከም ጋምብሊን እዩ፣ ከም ቁማር እዩ። ኣብ ሎሚ ገዚእኻ ጽባሕ እንድሕር ክሸጦ ፈቲንካ፣ ልክዕ ከም ቁማር እዩ። ዝገደደ ወልፊ ናቱን ካልእን ካልእን እንድሕዘካ ማለት እዩ። ንስኻ ግን እንዳዓበየት ስቶክ ማርኬት ናትካ ክኸይድ ከለ፣ ድሕሪ ግዜ ኸዓ ምስ ከበረ ሸጥካ ድላይ ኣብነት ናይ ኣፕል ንርአ ማለት እዩ። ናይ ኣፕል ከመይ ይመስል፣ ከመይ ነይሩ ንርኣዮ። እቲ ምስ ግዜ እዩ ዝሰርሕ ዝበልናዮ ልክዕ ከምቲ ገረብ። ረእይዎ ኣብዚ ቅድሚ 5 ዓመት ረእይዎ። እዚ ናይ ኣፕል እዩ። ኣፕል ኢንክ ዝብል ዘሎ እዚ ናይ ኣፕል ብርክታት ማለት እዩ። ኣብ ናስዳክ፣ ናይ ኣሜሪካ ማርኬት ዝሽየጥ ናይ ኣሜሪካ ካምፓኒ ስለ ዝኾነ ማለት እዩ። ኣብዚ ረእይዎ ቅድሚ 5 ዓመት ንርኣዮ። እዚኣ 5 ዓመት ገይረ ኣለኹ። ረእይዋ፣ ብ28 ነይራ ንሓንቲ ብርኪ ማለት እዩ። ንሓንቲ ብርኪ ብ28 ዶላር ነይራ። ረእይዋ ኣብዚኣ። ሶ ብ28 ዶላር ነይራ። ካብዚ 28 ዶላር ንሕር 10 ብርኪ ገዚእኻ 280 ዶላር ከፊልካ ማለት እዩ። ን5 ዓመት ንሕር ተጸቢኻዮ፣ let's say ሕጂ ክንደይ ኣሎ? 120 ኣላ ንሓንቲ ብርኪ ማለት እዩ። 120 ብ10 ተርብሕዎ። 1200 ዶላር ከይናልካ ማለት እዩ። እዘን 280 1200 ዶላር ከይናልካ ኣለዋ ማለት እዩ። 100 ንሕር ገዚእኻ፣ 2800 ከፊልካ፣ ሕጂ ኸዓ 120,000 ምኾነ ነይሩ ማለት እዩ። ኤጌን ኣብዚ ረእይዎ፣ ኩሉ ግዜ እዚ ስነ ሓሳብ ረእይዎ። ኩሉ ግዜ ኣፕ ኤንድ ዳውን ኣሎ፣ ላዕልን ታሕትን ዚግዛግ እናገበረ እዩ ዝኸይድ፣ ይወርድ ይድይብ። እዚ ዝወርደሉን ዝድይበሉ ምኽንያት ንኣብነት ኣብዚኣ ኣሎ፣ ኣብ ማርች 20 ማለት እዩ፣ ኣብ 57 እዚኣ ናይ ኮሮና ግዜ ክራሽ ኮይንዎ ዝነበረ ማርኬት ማለት እዩ። ረእይዎ፣ ካብ ክንደይ ወሪዳ? ካብ 81 ናብ 57 ወሪዳ ማለት እዩ። ኣብዚኣ ሕጂ እስኻ እንድሕር ፈሪኻ ሸጥካያ ከሲርካ ኣለኻ ማለት እዩ። ኣብዚኣ ኸዓ እንድሕር ፈሪኻ ክላኽላ ይኣኽለኒ ሕጂ ካብዚ ዓቢ ይክእልኒ ኢልካ እንድሕር ሸጥካያ ኸዓ the same ኣቢልካ ኣለኻ ማለት ከሲርካ ኣለኻ። ነዚ ኢና ስትራተጂ ዝበልና። ስትራተጂ እንድሕር ኣውፂኻ ቅድሚ ናብዚ ምግዛእኻ ንክንድዚ ዓመት ከብል እየ፣ ድሕሪ ክንድዚ ዓመት ክንድዚ ምስ ኣከብኩ ክወፅእ እየ ኢልካ እንድሕር ደይመዲብካ፣ ንእሽተይ ክልተ ቅርሺ ምስ ወሰኸት ትሸጣ፣ መሊስካ ቅርሺ ምስ ጎደለት ትሸጣ፣ ትፈርህ ማለት እዩ። እዚ ዓይነት ስነ ሓሳብ ክህልወካ የብሉን። ኩሉ ግዜ you have to trust long term። ኩሉ ግዜ ርእይዎ፣ እዚ ኣፕ ኤንድ ዳውን ዝኸውን ዘሎ ትሪኦ ኣለኹም። ትኽ ኢሉ ክኸይድ ምኽኣለ፣ ኣብዚ ነለ ትኽ ኢሉ ስትሬት፣ ግን ኣይከድን እዩ እዚ። ምኽንያቱ ስቶክ ማርኬት ሰብ ብብዝሒ ንኣብነት ኣብዚኣ መዓልቲ ቁሩብ ወሪዳ ኣላ፣ ርእይዋ፣ ሽዑ ደይባ። ብዝሒ ሰባት ድገዝኡ እንድሕር ኣለዉ ይኸብር፣ እንድሕር ውሑዳት ኣለዉ ድገዝኡ ኸዓ ይሓስር ማለት እዩ። ግን እቲ ምዕባይ ኣየቋርፅን እዩ ኩሉ ግዜ። ናይ መዓልታዊ ፍላክቹዌሽን እዩ እሱ፣ ፀገም ዘለዎ ኣይኮነን። ግን መዓልታዊ ግን እንዳዓበየ ዝኸይድ ርእይዎ ኩሉ ግዜ፣ ግዜ እንድሕር ሂብካዮ ማለት እዩ። ከምኡ ማክሲማም ርእይዎ። ኣብ ደሓን ንኺድ፣ ኣብዚ ግዜና 2005 ርእይዋ፣ ቅርሽን 83 እያ ነይራ ንሓንቲ ብርኪ ናይ ኣፕል። ኢቭን ከማን ርእይዋ፣ 2004 69 ሳንቲም ነይራ። 100 እንድሕር ገዚእኻ ኣብዚ ግዜ እዚ፣ ሕጂ ድሕሪ ዓሰርተ ክንደይ ዓመት ማለት እዩ፣ 2004 16 ዓመት ማለት እዩ። 100 ብ124 ቅርሺ ገዛ ነርካ። ሕጂ 100 ብዚ ክንደይ ምሸጥካ ነርካ? 120,000 ማለት እዩ። ቀሊል ኣይኮነን ማለት እዩ። ዳትስ ዋይ ሎንግ ተርም ክትሓስብ ኣለካ ዝበልና ማለት እዩ። ኦኬ፣ ናይ ሎማዓንቲ ቪድዮ ኣብዚኣ ወዲአ ኣለኹ። ኣብ ዝመጽእ ሰሙን ንውሕ ዝበለ ዝርዝራት ካልኣይ ክፋል ከቕርብ እየ። ካልእ ከም ዝበልክዎ ብዙሕ ዕድላት እዩ ደለ። እንታይ እዩ ኢንዴክስ ፋንድ፣ እንታይ እዩ ቦንድ፣ እንታይ እዩ ሪት፣ ከመይ ጌርና ክንረብሕ ንኽእል፣ እቲ መኽሰባቱ ሓደ ብሓደ ካልኩሌተር ገረ ኣሎ፣ ካልኩሌተር ናይ ኢንቨስተር ቀስ ኢለ ከረድእ ክፍትን እየ ኣብ ፓርት 2 ማለት እዩ። ከምዚ ዓይነት ተገዳስነት እንድሕር ኣለኩም ኣብዚኣ ዩቱብ ቻነል ክትሓብሩ ብትሕትና ይላቦ ማለት እዩ። ካልእ ኩላና ንክንዓቢ እቲ ዕላማ ኣብ ስቶክ ማርኬት ተማሂረ ወዲአ ዝበሃል ነገር የለን። ኩሉ ግዜ ሓድሽ ነገር ክሳብ ዘለ ተማሃራይ ኢኻ ማለት እዩ። ህይወት ትምህርቲ እያ፣ ቤት ትምህርቲ እያ። ደቂ ሰባት ከዓ ተማሃሮ ኢና ማለት እዩ። ኩሉ ግዜ እንዳተማሃርና ምኻድ ስለ ዝኾነ ኩላና ዘጉደልክዎ እንተሎ ከዓ ኣብ ታሕቲ ክትእርሙኒ፣ ሃናፂ ርእይቶ ዝበልኩሞ ከዓ ከተቕርቡ ብትሕትና ይላቦ ማለት እዩ። እምበኣርከይ ኣብዚኣ ወዲአ ኣለኹ። ክሳብ ብኻልእ ቪድዮ ዝምለሰኩም ሰላም ቅነ። ኣብዚ ዘለኹም ሰላም።